سلام سلام كبرات خاتلتي سلام ديكم يقنيكم احنا እግዚአብሔር መስገን በጣም ጽቡቅ ኣለና ሎም መዓልቲ ካ ባዝዩ ኣገዳሲ የመጽየ ዘለኹ ማለት እዩ ብፍላይ ከኣኒ ናደ ቆልዑትኩም ድማ ንፋሚሊ ቆልዑት ዘለውና ንኣሽቱ ቆልዑት ዘለውና ስድራ ቤታት ማለት እዩ ብጣዕሚ ገዳሲ ስለ ዝኾነ ከኣኒ ሸር ግበርዎን ቤተሰብኩም ንመሓዝትኩም ቆልዑት ዘለዎም ፋሚሊኩም ድማ ንዓኹም ማለት እዩ ኖርማል ሰጊርኩም ሞይ ትሕለፉ ዝመልእኽቲ ኣዝዩ ኣገዳሲ ማለት እዩ እዋናውን ኣገዳሲ እዩ ብጣዕሚ ኣብ حما أجزينا بس إحنا دلنا حق الزرابة حجة كم زبحال دلو استفعل عليه فيديوهات حيزلكم متيار لكم في مجلس بس خبروا لكم يا مالتي بزوجني كنت قاقول زلنا مالتي أما جبيناي قلعت أبدي أبروز ما لبس استفعل عليه نروح بينا بزعدي أبكم وزركبنا قلعت كم دم كم زي أبز تريوز لهم مالتي سئلي ناي مجبي استدالو تطحنوا استدالو مجبيو مقولعت زدالو مالتيو اب استفلالي سوبر ماركتات كاني يشيط بفلاي كاني اب زعد دوشلاند نزلنا اب دي امن اب روز مالن مالتي ኣለና ببزحي سبقاي ጎዝሕ بفلاي زم عد ببزحي مزغزو انا كل غزي كنت كل غزي زبلكن بزح استدغاغام اف مجمرتا بفلاي يوتيوب اب يوتيوب دسرحو ነገራት كل غزي بزعب امغاغبا ናይ ቆልዑት ክሳብ ናተይ ጌጋ ዝገበርኩ ወብንዳ ኪንደርጋርደን ሒዘላ ዝኸይ ዝነበርኩ ንጓለይ ኣነ ዝገብሮ ዝነበርኩ ብዙሕ ጌጋታት ኣምፂ ከማናይ መረዳእታ እንዳገበርኩ ብዙሕ ግዜ ይነግረክኒ ኣብ ገዛና ኣዳሊና ከነምግቦም ከም ዘለና ቀጻሊ ዝበለጸ ነገር ንሱ ምዃነሲ ብዙሕ ግዜ ይደጋግመልክኒ ማለት እዩ ሕጂ ቁርብ ሕጂ ቢዚ ኮይነ ምስራሕ ገለ ስለ ዝጀመርኩ ብብዝሒ ከም ይሰርሕ እንደለኹ መጀመርታ ግን ተመልሽኩም ትሪእዎ ትኽእሉ ይሆኑ ተም ሓደሽ ተኸታተልትና ببزح يخم زبلكن مالتيو كل جزية بعلنا أبجزانا ندال ونجر زموسلو يلن مالتيو زبحال دول حجي أب كالك يوستكم تزبحال دولو ناي أبترو مستطحين بتسنح كاروتن دنشين استحوسة مالتي كم نسري وزولو خمسئلي أو أوسي ناي سميني عنشوا أو تيو حدا سب حجي تسب يدلو مالتي نتفير ما مستفير ما تبع يسوديو قال ولا حنت تتنقي كوم وخون دخل نتفير ما نمبلشا وشمون እንታይ ዝበሃል ንምብልሻው ዕላማ ገይሩ ገለም ዝብሉ ዘሎ ማለት እዩ ነስምናን ጭዋ ኻኒ ኣቲ መግቢ ናይ ቆልዑት ከም ዝኣተወ ይዝንገር ዘሎ ኣብ ዶሽላንድ ኣይኮነን ኣጋጢሙ ኣብ ጎረቤት ሃገር ይጋጢሙ ዘሎ ኣብ ኦስትራሽ ይጋጢሙ ዘሎ ኣብ ጎረቤት ሃገር ማለት እዩ ኣብ ኦስትራሽ ይጋጢሙ ዘሎ ማለት እዩ ግና ኩሉ ኻኒ ካብኦም ስለ ክመጽእ ዝኽእል እቲ ናቱ ትካልካ ሓደ ስለ ዝኾነት ፌርማ ኻኒ ብሙሉእ ካብ ሱፐር ማርኬታት ይኣልዩ ኣለዉ እዚ ግዜ እዚ እቲ زي نبلو زلنا مقب مالتيو يقالي ولو نحر زغزاكم حليكم كاني ابتي بوتو بفلاي وي ببزح زغزاكم ويدما حجي حدش زغزاكم ونغرات نتحلي خاني ندحر ملشكم لهم غنزبكم بناصا نعو نبرتهم اكيبهم غنزبكم كاخم ملسلكم فقدانيتات مخانم ينغرو لو مالتي ابستفلاليه كمستري وزلكم بيل اوطيات تدلا حدش بزعبو تزاريبا زلا مالتي استفلاليه اوروباسي بزحي زربولو دلا حدش هارستي مالتي أزينا خنطنقق لنا حواتي كم تخل غزي زبلكنا نقوا انت زي غزانا تمرازي حجي ما بزحت غزي حد غزي خمز ان شاء الله يرداني ندحر هو خيلكا وينكو قصران تليكا ترمين تليكا كترح ندحر ديك إلكا بغزا خاص دخونه غزي كالهم كنمغوم يخا تدل مالتيو ابكم غزي بزح نطقمو لينا حجي ندحر كل غزي كل جينا ندقنا عدالينا بغزانا بعلنا حزنا لهم تخدنا ازي تمرازي مالتي نطعنهم كنا نخل نجر وحسنت كم زنري لنا في أوروبا ببزح مقبل له ببزح كل نجارات بحصور كنروح ونخلينا نجم كل جزء خام أزبلكن وحسنة يبلون مالتي مجمبر تحت زربا يعيش هوكاي بالنورمال مخان تواجهوكم دما ببزح سلة رغبة سيلك حتى جزء مالتي أيرد أكاني حق زربا حجي جناب جزء زي ما مسحتنا تردي إننا يو مثلا أنا خمس رد أنا تردي إننا يو ببزح خانايت عنا زلوا سرتي تجبر قال مش ببزح مهار إخا أب زعد ببزح بس جبركه بخو مخانه بزح غزي ናይ ቆልዑት ይሰርሓ ልክኒ ካብ ሰርች ዝገብሮ ካብ ደጽንዖ ነገራት ዝበለጸ ነገራት ዝበልክዎ ሒዘልክን ይመጽእ ማለት ይብሕጅውን ሒዘልክን ክመጽእ እዚ ናይ ሎም መዓልቲ ሓድሽ ዝብለኩም ዘለኹ ግን ኣዚና ክንጥቆቀሉ ኣብ ኩሉ ኣደ ቆልዑት ብፍላይ ስድራ ቆልዑት ፋሚሊ ዘለና ቆልዑት ዘለውና ኻኒ ሸር ግበርሎም ይሕዋተይ ሸር ልልካ ዝሕለፍ ጉዳይ ኣይኮነን ማለት እዩ ብፍላይ ቆልዑት እንታይ ዝገብሩ እዮም ኣብ ናይ ቆልዑት ስምን ጭዋኣት ይወክባል ከሎሲ በቃ መቸም مس دوص يحصانا يزبحال بطعمي حماق غزي بصحنا الحمد لله ناي زريكا بزح مغبታት بزح استفالالي صبو ነገራት ኣለዎ ኣብቲ ጽቡቕ ነገር ግን حماق ከም ዘሎ ይሓት መሃራት ዝግዜ ዝማለት حماق ግዜና በጽሕና ዘለና ስለዚ ክንጥንቀቕ ኣለና ኩሉ ግዜ ኣብ ገዛና ባዕልና መግብታት ናይ ደቅና ብፍላይ ናይ ዓበይቲ ዝተሓናይ ኣሽቱ ብፍላይ ኩሉ ግዜ
بعلنا خندالو خمدلنا ዝነግረና ዝኾነታት ናይ ሕጂ ዘሎ ማለት እዩ ሕጂ ሓድሽ ዝወፀ ዜና እዩ ኩሉ ኻን ከምስሪዎ ዘለኹም ኣብዝጎነይ ክገብረልኩም እየ ስእሉ ገለ ማለት እዩ በቃ ኢልካ ኩሉ ግዜ ከምቲ በዓልካ ትሰርሖ ነገር ዝኸውን ስለዘየለ ኩሉ ግዜ በዓልና ካብ ካሮትን ድንሽን ዝቐልል መግብስ የለን ተብስሎ ከምትሪኦ ዘለኹም ሕጂ ብዛኣ ክገድፈርክኒ ቪድዮ ተብስሎ ጥሒንካ ከኣኒ ትምግቦም ማለት እዩ ዝሒልካ ስለዚ ካብዚኣ ትቐልል ነገር የላን ምቸም ግን ከም ዝብለኩም ወላ ነዚ ገብሮ ዝነበርኩ ስለዝኾነ ቀደም ክትወኽ ከለኻ ዝኾነ ነገር ክህልወካ ከሎ ኣልዕል ቢልካዮ ሓንቲ ገለ ገዚእካ ትኸይድ ንግዚኡ ካ ተብልዖ ነቶም ቆልዑት ትምግቦም ማለት እዩ ንኸይጦም ኢኻ ስለ ትሓስብ ብኸምኡ ኢና ንጥቀመሉ ስለዚ ካብ ሕጂ ንድሕሪት ግን ክንጥቀመሉ ከምዘይብልና እዩ ዘርእየና ዝኾነታት ማለት እዩ ኣሕዋተይ ሕማቕ ግዜና በፅሕና ብፍላይ ኣደ ቆልዑት ከኣኒ እዛ ናይ ሎምዓልቲ ርእስና ሸለል ከይትብላ ሓድሽን እዋናውን ኣብ ኩሉ ዝተፈላለየ ማሕበራዊ ሚድያ ከዓ ዝዝርጋሕ ዘሎ ዝዛረብሉ ዘለዉ ኤሮጳ ምልኡ ዝዛረብሉ ዘለዉ ኣርእስቲ እዩ ስለዚ ንጠንቀቕ ኣሕዋተይ ሕጂ ንእሽተይ ቁራፅ ቪድዮ ሒዘ መፅእ ኣለኹ ማለት እዩ ብዛዕባ እዚ ናይ ሎምዓልቲ ዝብለኩም ዘለኹ ሓድሽን እዋናውን ብጣዕሚ ከዓ ኣገዳሲ ዝኾነ ብዛዕባ መግቢ ናይ ቆልዑት ንርኣያ ምዛ ቪድዮ ሃይት ንርኣያ Achtung, aktuell werden alle HIP-Gläschen zurückgerufen. Es besteht Lebensgefahr. Oh mein Gott, HIP hat dazu noch keine Stellungnahme bezogen. Es besteht irgendeine Manipulation in diesen Gläschen und aktuell ist das in Österreich. Also im Spar in Österreich werden alle HIP-Gläschen zurückgerufen. Deutschland ist scheinbar noch nicht betroffen, aber man weiß ja. Gläschen zurückgerufen. Es besteht Lebensgefahr. Oh mein Gott, HIP hat dazu noch keine Stellungnahme bezogen. Es besteht irgendeine Manipulation in diesen Gläschen und aktuell ist das in Österreich. Also im Spar in Österreich werden alle HIP-Gläschen zurückgerufen. Deutschland ist scheinbar noch nicht betroffen, aber man weiß ja nicht, mit der Pränahrung war es ja auch so. Zuerst war die Rückrufaktion in Österreich, dann in Deutschland. Deswegen, ich bin jetzt wirklich besorgt, weil mein Baby HIP-Gläschen bekommt. Scheinbar ist nur diese Sorte betroffen, aber es besteht Manipulation von außen. Ich weiß nicht, was das bedeutet. Hat irgendein Mitarbeiter oder irgendeine Person im Lager irgendwelche gefährlichen Stoffe da reingetan? I don't know. Es sind auf jeden Fall giftige Stoffe drinnen. Kinder können scheinbar wirklich davon, ich möchte es nicht sagen, was passiert, aber bitte haltet Ausschau. Ich weiß nicht, was ich jetzt mit meinen HIP-Gläschen machen soll. Ich habe meine in Deutschland natürlich alle gekauft, aber trotzdem, I don't know. Ich würde die HIP-Gläschen erstmal beiseite stellen. Bitte teilt das Video, das muss jede Mama wissen. بጣዕሚ ሕማቕ ዝኾነ ግዜና በፂሕና ብሓቂ ዝመስል ናይ ሎምዓልቲ ቪድዮና ኩሉ ሰብ ክጥንቀቐሉ ኣለዎ ማለት እዩ ከምቲ ኩሉ ግዜ ዝብለክም በዓልና ሰሪሕና ንዳሉ ኩሉ ግዜ ብፍላይ ከዓ ንቆልዑት ንህፃናት ማለት እዩ ኣብ ኩሉ ዋላ ህፃናት ሒዞሞ ዝኸዱ ዝተፈላለየ ኩሉ ግዜ ተጠንቂቕና ክንሪኦ ኣለና እንታይ ሒዞም ከዱ ኣለዉ ከዓ ክንፈልጥ ኣለና ኩሉ ግዜ ከዓኒ በዓልና ቀሊሉ ኣብ ገዛ ክንዳልዎ ከማ ዝቐለለ ነገር ማለት እዩ ቀሊልን ፍሬሽን ንጥዕንኦም ከዓኒ ውሕስነት ዘለዎ ይኸውን ማለት እዩ ኣሕዋተይ ኩሉ ግዜ ተስቤዛታት በዓልና ገዜና ኣብ ገዛና ክንዳልዎ ኣለና እዚኣ ጥራሕ ይኽብል ዝኽእል ኣነ ክሳብ መወዳእታ ስለዝተኸታተልኩም ኣዝየ ዘመስግነኩም እቲ ቪድዮ ብምሉእ ብነዊሑ ስለ ኣብ ፌስቡክ ክገብሮ ዘይክእል ኣብ ዩቲዩብ እትዮ ኣለኹ እታ ሊንክ ከዓኒ ኣብ ቀዳማይ ኮመንት ክገብረልኩም እየ ኣሕዋተይ እንተፈቲኹም እዚ ኣነ ዘቕርቦ ነገራት ከዓኒ ላይክ ጌርኩም ምትባዕኩም ኣይፈለየንኩም ድማ እቶም ፈሎው ዘይግበርኩም ንካብ ፈሎ ግበሩ እቶም ሳብስክራይብ ዘይግበርኩም ከዓኒ ኣብታ ሊንክ ኣትይኹም ሳብስክራይብ ጌርኩም ቤተሰብ ናይዚ ቻናልና ክትኮኑ ብክብሪ ይዕድመኩም ይቐኒየለይ بخال أرست خسابك كالك زين رخب تسمعين خلنا تشاو